ቃንዛ ኣቦ። እታ ክሳዕ ክንድዚ ትብል ዘላ ወርድ ክልተ ነገር እያ ተርኢ። ኣምላኽ ፍቕሩ ዝገለጸሉ መንገዲ እተርእያ ማለት እዩ። In this way። እቲ ካልኣይ ድማ ክሳዕ ክንድዚ ዓቐን ማለት እዩ። To this extent። እግዚኣብሔር ኣቦ ፍቕሩ ከርእየና ከሎ ነቲ ሓደ ወዱ በጃ ብምሃብ እዩ ፍቕሪ ርኢና ንዓና። እዚ ቃል እዚ ክዛረቦ ከሎ ኢየሱስ እዩ ዝዛረቦ ዘሎ። ብኻልእ ኣዘራርባ እንታይ እዩ ዝብል ዘሎ? ንዓይ ክሳዕ ምሃብ እዩ ኣፍቂሩኩም። ክሳዕ ክንደይ እዩ ኣፍቂርና? ኣቦ ክሳዕ ክንዲ ምንታይ ዋጋ ከፊሉ? ወድኻ ምሃብ ክሳዕ ክንዲ ምንታይ ቃንዛ ኣለዎ? The simplest way ንእግዚኣብሔር ንዓና እልይ ኣቢሉ ካልኦት ፍጥር ምባል እዩ። በቃ ወዱ እንዳመተ ከሎ ንወዱ ስቕ ኢሉ ብምርኣይ ንዓይ ክሳዕ ክንድኡ እዩ ኣፍቂሩ። And every ኢየሱስ ዝሓለፎ ፔን ናይ ኣቦ ዕጽፊ ፔን ኢለ እየ ዝኣምን። ኣቦ ኩሉ ግዜ ዝኾነ ለሚንናዮ ክበና ከሎ ካብ ዘለዎ እዩ ዝህበና። ኣብዚ ጉዳይ ምድሓንና ግን ዘለዎ እዩ ሂብና። ኣቦ ብዛዕባ እዚ ጉዳይ he's too much serious። ስለዚ ናተይ ህይወት፣ ናትካ ህይወት፣ ናትኪ ህይወት ብዋጋ እቲ ዝኸፈሎ እዩ ዘኽብሮ። ስለዚ ነቲ ደም ዝምጥን ህይወት ክንነብር ጥራይ እዩ ዝደሊ። ኣቦ እዚ ዋጋ ዝኸፍል ከሎ ካብ ሰይጣን ጥራይ ኣይኮነን ዓዲግካ፣ ካብ ጸልማት ጥራይ ኣይኮነን ዓዲግካ፣ እንኮላይ ካብ ርእስኻ እዩ ዓዲግካ። ደጊምካ ንርእስኻ ምእንቲ ከይትነብር ኢሉ እዩ ዓዲግካ። ድሌተይ ንኸማልእሲ ክንድዚ ዓይነት ስቓይ ተጸሚሙ ዋጋ ዝኸፈለለይ ኣቦ ብኣይ ክጉሂ ኣይመርጽን እየ። ኣይመርጽን እየ ጥራይ ድማ ዘይኮነ ኣይፈቅድን እየ ኸኣ። ኣብ ህይወትኩም እትገብርዋ each and every ሓጢኣት ኣቦ ከም ሲምፕል ነገር ደሓን ኢሉ ኣይሓልፎን እዩ። ወደይ እንድዩ ኢሉ ኣይሓልፎን እዩ። ንዝኾነ ይኹን ዓይነት ሓጢኣት ክርድኣካ ኣይክእልን እዩ። እዚ ኩሉ ዓይነት ቃንዛ ወዱ ክቕንዞ ከሎ እናረኣየ እናሰምዐ ስቕ ኢሉ ዝሓለፈሉ ምኽንያት ንስኻ ደጊምካ ኣብ ሓጢኣት ንኸይትነብር እዩ። ንሕና እውን ይኣኽለና። ንሓጢኣት ዝበሃል ኣይንጽመምን ኢና። No more sin።